ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ረዘነት ብኸቢድ ተተንፍስ ስለ ዝነበረት ከኣ፣ ማማ፣ ከይትትንስእ ሓይልያ ስኢና እምበር፣ ኩሉ ይርዳእ ስለ ዘሎስ፣ በጃኽን ኣይትብከያ። ሓይሊ መታን ክኾናስ፣ ከም ሕጉዝቲ ኮይንክን ደኣ ኣጸናኒዕክን ኣጆኺ በላኣ። ኣጆኽን ከኣ ንስኽን ኣትን ማማ። በለተን ኣበባ ቅልጥፍ ኢላ። ሕራይ እዛ ጓለይ ብርኽቲ፣ ሕራይ እዛ ጓለይ ብርኽቲ። ወይ ጓለይ፣ ወይ ጓለይ። ኢለን ሽዑ ብቕጽበት ንብዓተን ክደርዛ ጀመራ ወይዘሮ ኣስመረት። ንዓ ንስኻ እውን በዚ ኮፍ ኢልካ ተዛረባ ዝሓወይ፣ ና በዚ ኮፍ በል። ብምባል ንወዲ ረዛን እውን ሰድያ ስሒባ ብጸጋማይ ጎኒ ረዘነት ኮፍ ንኽብል ሓበረቶ። ሕራይ ኢሉ ወዲ ረዛን ኮፍ ድሕሪ ምባል ከኣ ኣጻብዕቲ ረዘነት ሒዙ፣ ረዛነይ፣ ረዛነይ ኣጆኺ፣ ኣጆኺ፣ ኣለኹ ብጎንኺ ረዛነይ፣ ኣለኹ እናበለ ምስ ዳህሰሳ፣ ንሳ እውን ኣትርር ኣቢላ ክትሕዞ ፈተነት እሞ፣ ወዲ ረዛን ሰንበደ። እህ ዝሓወይ፣ ደሓን ዲኻ ደኣ ሰንቢድካ? በለቶ እታ ተሃኒና ዓይኒ ዓይኑ ትጥምት ዝነበረት ንረዘነት ክትሕሉ ዝጸንሐት ሲስተር ሱፌን ዝተባህለት ነርስ። ልብ ወለድ ዛንታ ወዲ ረዛን መበል 175 ክፋል። ደሓን እየ። ብኢዳ ጠዊቓትኒ እሞ፣ እዚ ንዛረቦ ዘለናስ ኩሉ ትሰምዓና ኣላ ማለት ድዩ? በላ ወዲ ረዛን ብጎቦ ዓይኑ ናብ ወይዘሮ ኣስመረት እናጠመተ። ንኽትስእን ንኽትዛረብን እያ ሓይሊ ስኢና እምበር፣ ዘረባናስ ኩሉ ትሰምዓና ኣላ እወ። በለቶ ሲስተር ሱፌን ሽዑ ቅልጥፍ ኢላ። እዋይ፣ ተመስገን ፈጣሪ፣ ተመስገን ፈጣሪ። ዋይ፣ ተመስገንካ ፈጣሪ። ዋይ፣ ኣታ ቱቦኣ ደኣ ኣበይ ጠፊኡ? ኣሲሮሞ ዶ ደኣ ኮይኖም? ብምባል ወይዘሮ ኣስመረት ንጸጋማይ ኢድ ረዘነት ኣልዒለን ሰዓምኦ። ኣታ በጃኻትኩም፣ በጃኻትኩም፣ ጓለይ ካብ ሞት ተንሲኣ ስለ ዝበሉኒ እየ ብዘይ ልበይ እናጎየኹ መጺአ፣ ኣይትሓዙለይ። ይቕሬታ በጃኻትኩም፣ በጃኻትኩም ክልምነኩም። በልዎም ኣቶ ቃላቲ ነቶም ብየማነ ጸጋም ኣማእኪሎሞም ዝነበሩ ክልተ ፖሊስ ትራፊክ። ሕራይ ጥራይ ንዓና እቶ ናብ መኪናኻ እሞ ደድሕሬና ስዓብ። በሎም እቲ ቁሩብ ማይ ስትይ ዘበለ ፈለማ ዝጎየዮም ፖሊስ ትራፊክ ሽዑ ተጸዊጉ። ዋእ! ናበይ ኣንታ? ሰንበዱ ኣቶ ቃላቲ። ናብ ሕጊ። ኣታ በጃኻትኩም፣ በጃኻትኩም መሓሩኒ፣ በጃኻትኩም። ዋእ! ኣቦ ሕለፉ እኮ ኢኹም ትበሃሉ ዘለኹም። በሎም እቲ ድሒሩ ዝሰዓቦም መንእሰይ ፖሊስ ትራፊክ እውን ገጹ እስር ኣቢሉ። ኣታ ሕራይ በሉ፣ ወላ 5 ደቂቕ ነዚ ዓይነይ ርእይ ኣቢለ እየ ክመጽእ ፍቐዱለይ። በጃኻትኩም ክልምነኩም፣ በጃኻትኩም። ብምባል ኣቶ ቃላቲ ተመሻኸኑ። ዋዕ! ትግርኛ እኮ ኢና ንዛረብ ዘለና መስለኒ። ሕለፍ እነሶ ኢልካ ደይብ። ኢሉ ጽግዕ ምስ በሎም፣ እቲ ዓቢ ፖሊስ ትራፊክ ከኣ ኣቶ ቐላቲ ብሕርቃንን ጓህን ልቦም ነደዱ። ጓሎም ከይረኣዩ ሰላሕ ኢሎም ናብ መኪንኦም ብምእታው ከኣ ደድሕሪ ፖሊስ ትራፊክ ቀስ ኢሎም እናዘወሩ ናብ ቀዳማይ መደበር ፖሊስ ገጾም ተጓዓዙ። እዋይ፣ ኣታ ገጽ ጓሉ ከይረኣየ ኣሲሮሞ ማለት ድዩ? ሓተታ ወይዘሮ ኣስመረት ደጊመን ብበዓል ቤተን ተሻቒለን። ኦ፣ ወሲዶሞም ኮይኖም እምበር ቀደም መጹ ነይሮም። በለ ወዲ ረዛን እውን በቲ ኾር ማለት መስኮት ናብ ግዳም ገጹ እናማዕደወ። እዋ፣ መምርሒ ፍቓዱ ኸኣ ይወስዱ እምበር ንዕኡ ደኣ ናበይ ክወስድዎ እታ? ሓተታ ወይዘሮ ኣስመረት ዓይኒ ዓይኒ ወዲ ረዛን እናጠመታ። ኦ፣ ግን ክልተ ገበን እንድዮም ፈጺሞም። ምንሃሮም ጥራይ ከይኣክልሲ ደው በሉ እንተበልዎም እውን ደው ኣይበሉን። ስለዚ ትእዛዝና ጥሒስካ ኢሎም ግድን ክኣስርዎም እዮም። ዋይ፣ እሞ በል ናበይ ከም ዝወሰድዎ ክንሓተሉ ክንከይድ። ስምዕኒ እንዶ እዛ ጓለይ፣ ነዛ ጓለይ ደሓር ክንምለሳ ንኽእል ዲና? በላ ወይዘሮ ኣስመረት ናብታ ኣብ ጎኒ ወዲ ረዛን ደው ኢላ ዝነበረት ነርስ እናጠመታ። ምምላስ ጥራይ ዘይኮነስ፣ ሓደ ሰብ ካባኻትኩም ምስኣ እንተዝሓድር እውን ጽቡቕ ነይሩ። ምኽንያቱ ነብሳ ምስ ፈለጠትን ሓይሊ ምስ ረኸበትን እትወስዶ ስጉምቲ ስለ ዘይንፈልጥ ግድን ክትሕሎ ኣለዋ። በለተን። ዋይ፣ ኣቲ ሓቅኺ። ሕራይ ደሓን። ደሃይ ኣቦኣ ሓቲተ ክመጽእ እሞ ኣነ ምስኣ ሓድር እዛ ጓለይ ብርኽቲ። በላ ወይዘሮ ኣስመረት ንወዲ ረዛን ቀዲመን። ደሓን ማማ ኣስመረት፣ ንስኽን ኪዳ ናብ ገዛኽን ደሃይ ባባ ቐላቲ ግበራ። ኣነ ምስኣ ክሓድር እኽእል እየ። በለን ወዲ ረዛን ሽዑ ቅልጥፍ ኢሉ። እ? ንስኻ ምስኣ ክትሓድር? ስምብድ ኢለን ሓተትኦ ወይዘሮ ኣስመረት። እወ ሓድር፣ እንታይ ጸገም ኣሎ? ሓብተይ እንድያ። ምስ በለን ከኣ። ኣይ፣ ሓቅኻዋ፣ ሓቅኻዋ ሓፍትኻ እያ ማቴዎስ ወደይ። ሕራይ ጽቡቕ ዝወደይ። በል ኣነ ክኸይድ፣ ደሃይ ኣቦኻ ክሓትት ዝወደይ። ብምባል ኢድ ረዘነ ስዒመን ደሃይ በዓል ቤተን ክሓታ ናብ ቤተን ከዳ። ኢቲ ማማ፣ ንረዘነት ሓብተይ ርኢኽያ ዶ? ከመይ ኣላ? ተንሲኣ ዶ? ብምባል ካብታ ብኮንትራት ሒዛተን ዝመጸት ታክሲ ከይወረደ ሓተተን ሳምሶም ወደን። ደሓን እያ ዝወደይ፣ ጽቡቕ ኣላ። ንዓሞ ሕጂ ቀልጥፍ፣ ኣቦኻ በየናይ መደበር ፖሊስ ተኣሲሩ ከም ዘሎ ቴሌፎን ደዊልካ ሕተት ዝወደይ። ምስ ማኪንኡ ተራፊክ ኣሲሮሞ ኣለዉ። ዋይ፣ እንታይ ዝበልዎ መዓልቲ እዩ ወደይ። ቀስ በል እናበልክዎ ምስማዕ ኣብዩኒ። ዘረባ ሰብ ዘይሰምዕ ሰብኣይ። ዋእ፣ ሕጂ ዶ ይሓይሽ ጓሉ ከይረኣየ ምንጥል ኣቢሎሞ ከይዶም። ጨካናት። ሰይጣን ዝኾነ ሰብኣይ ሰይጣውንቲ ረኺቡ። ኢለንኦ ካብ ታክሲ ወሪደን ብጉያ ናብ ገዝአን ኣተዋ። ገና ኣብቲ ዳስ ሰባት ይበልዑን ይሰትዩን ስለ ዝነበሩ ኸኣ ዕላልን ሰሓቕን ካብ ርሑቕ ይስማዕ ነበረ። ዋእ፣ ንባባ ደኣ መን ኣሲርዎ? ዋእ፣ እንታይ ገይሩ ተኣሲሩ? ሓተተን ወደን ደድሕሪኤን ናብ ገዛ እናኣተወ ስምብድ ኢሉ። እዋእ፣ ተራፊክ እዮም ኣሲሮሞ ዶ ይብለካ የለኹን? ናበይ ከም ዝወሰድዎ ጥራይ ሕጂ ንዓ ናብ መደበር ፖሊስ ስልክ ደዊልካ ሕተት። ንዓ ዝወደይ፣ ንዓ ሃየ። ምስ በለኦ ኸኣ ወደን ለዓት ቴሌፎን ኣልዒሉ በቲ ናብ ደንበ ሰንበል ዝቐረበ ሓምሻይ መደበር ፖሊስ ጀመረ። ኣብ ሓምሻይ መደበር ፖሊስ ዝተቐበሎ ሰብ "ቃላቲ ዝበሃል እሱር የለን ኣብዚ" ምስ በሎ ኸኣ ናብ ሻድሻይ መደበር ፖሊስ ደወለ። ኣብኡ እውን ከም ዘይነበሩ ሓበርዎ። ቀጺሉ ናብ ደንበ ሰንበል ዝቐረበት መደበር ፖሊስ ክፍትሽ ዝም በለ እሞ፣ "እዋ፣ ኣንታ እንታይ ደኣ ስቕ ኢልካ? ደውል እባ!" በልኦ እተን ኣብ ቅድሚኡ ኮፍ ኢለን ዓይኒ ዓይኑ ዝጥምትኦ ዝነበራ ወላዲቱ። "ሕራይ ክድውል እየ፣ ግን ናበየናይ ንቕድም ከም ዝድውል እኮ እየ ዝሓስብ ዘለኹ።" "እዋ፣ እንታይ ዘሕስብ ኣለዎ? ክሳዕ ትረኽቦ እንዶ ናብ ዝኾነ እንዳ ፖሊስ ስቕ ኢልካ ደውል። ዋ!" ምስ በልኦ ህውኽ ኢለን ከኣ ብቐጥታ ናብ ቀዳማይ መደበር ፖሊስ ደወለ። ወላዲቱ ኣብ ኣፉ ተወቲፈን ቴሌፎን መምስ ዓጸወ፣ "እሂታ፣ የለን ኢሎምኻ? ኣይረኸብካዮን?" እናበላ ደጋጊመን ይሓትኦ ስለ ዝነበራ፣ ብኣሉታ ርእሱ እናነቕነቐ ከም ዘየለዉ ክሕብረን ድሕሪ ምጽናሕ፣ ኣብ ቀዳማይ መደበር ፖሊስ ምስ ደወለ ግን ብእወታ ርእሱ ነቕኒቑ ከም ዝረኸቦም ሓበረን። "ሕራይ፣ እሞ እንታይ ከነምጽኣሉ? ኮቦርታ መንጸፍን ካልእ ወላ ሓደ ምሽ? ሕራይ፣ ሕራይ፣ ሕራይ መጻና። በሉ ቻው፣ የቐንየለይ፣ የቐንየለይ።" ብምባል ቴሌፎን ምስ ዓጸወ፣ እተን ኣብ ቅድሚኡ ኮፍ ኢለን ዓይኒ ዓይኑ ዝጥምታ ዝነበራ ወላዲቱ፣ "እሂታ ሳምሶን ወደይ፣ ወይ ኣበይ ኣሎ ኢሎምኻ?" በልኦ ህውኽ ኢለን። "ኣብ ቀዳማይ መደበር ፖሊስ ተኣሲሩ ኣሎ፣ ኮቦርታ መንጸፍን ኣምጽእሉ ኢሎምኒ ኣለዉ። ምስ ሰመረ ኸይድና ዶ ክነብጽሓሉ?" በለን። "ሕራይ ጽቡቕ ዝወደይ፣ ሕራይ፣ እወ ኣብጽሓሉ። ንዓ በል ቀልጥፍ ንሰመረ ጸዋዓዮ ዝወደይ። ኣነ ኸኣ ኮቦርታን ፍራሽን ክቕርበልኩም እየ ማዕረይ፣ ኪድ።" ኢለንኦ ብድድ በላ ወይዘሮ ኣስመረት። "ወይለከ፣ መዓስታ መጺኹም ኣስመረት ጓለይ? ሕይኸ ናበይ ደሊኺ ደኣ ተብተብ ትብሊ ዘለኺ? ንረዘነት ጓለይ ኣይረኸብክያን ዲኺ? ኣይደሓና እንድያ?" በለአን ወላዲተን ወይዘሮ ስላስ ኣዒንተን ኣጨምቲለን እናጠመታ። ካብቲ ዳስ ወጺአን ናብ ተግቢጥ ማለት ሽቓቕ ገጸን እናኸዳ ከለዋ እየን ኣጋጣሚ ምስተን ናብ መደበር ፖሊስ ንምኻድ ተብተብ ዝብላ ዝነበራ ዓባይ ጓለን ተራኺበን። "ረዛነይሲ ደሓን እያ ብሻይ፣ ቀላቲ ግን ተኣሲሩ ኣሎ። ዋይ ወደይ፣ መን ኣሲርዎ እቲ? እንታይ ገሩ?" ሰንበዳ ወይዘሮ ስላስ። "ኣብሻይ ማዕረይ፣ ማኪና ብዘይ ዓቐን ናህሪ ዘዊሩስ ፖሊስ ሒዞም ኣሲሮሞ ኣለዉ። ዋይ፣ እንታይ የእትይዎምዎ ብሉስያ ብገዛእ ማኪኑ? ወይለከ፣ ከም ድሌቱ የሐንብባ እምበር፣ ላምባዶ ከካፍልዎ ኢልዎም እዩ። ወይለከ ጉድ ረኺብና። ኣንቲ እሞ ሕይድ ኣበይ ቀይዶሞ ኣለዉ?" በላ ገጸን እስር ኣቢለን። "ደሓን ክሰድዎም ኣብሻይ ማዓረይ፣ መጻእኩ ብሻየ።" ብምባል ፍሽኽ ኢለንአን ሓለፋ ወይዘሮ ኣስመረት። "እዋ፣ እንታይ ዘረብኡ እዩ ዝከ? ብማኪናኻ ጎይኻ ኢልካሲ ሰብ ይእሰር? ወይለከ፣ ጥዕና ኣለዎ ድዩ እዚ መንግስቲ?" ኢለን እናጉረምረማ ናብቲ ኣብ የማናይ ጎነን ዝነበረ ቅስፍ ማለት ዓይኒ ምድሪ ኣተዋ ወይዘሮ ስላስ። እቲ ገዲም ሰራሕተኛ እንዳ ኣቶ ቀላቲ ሰመረ መስፍን ሽዑ ነተን "እወ፣ ግድን ክሪኦ ኣለኒ፣ ክኸይድ እየ፣ ምሳኻትኩም ጽንሑ" ዝበላ ወይዘሮ ኣስመረት ምስ ወደን ሒዝዎም ናብ ቀዳማይ መደበር ፖሊስ ኣምርሐ። ኣብቲ መደበር ፖሊስ ምስ በጽሑ ብጉያ ኣትዮም ኣራኽቡና እንተበልዎም ግን ፖሊስ ምርኻብ ከልእዎም። ብዋሕስ ከውጽእዎም እንተሓተቱ እውን፣ "እቲ ዝኣሰሮም ፖሊስ ትራፊክ ስለ ዘየለ ንሕና ብዋሕስ ከነውጽኦም ኣይንኽእልን ኢና" በልዎም። "እዋ፣ ትራፊክ ደኣ ሕጊ ጥሒሱ ኢሎም ዶ ኣይኮኑን ኣረኪቦምኹም ከይዶም? ብድሕሪኡ ዝፍጸም ቅጥዕታት ሕጊ ንስኻትኩም ፖሊስ ዘይኮንኩምን ትውድእዎ። ሓተታ ወይዘሮ ኣስመረት ብዘረብኦም ተገሪመን። እንታይ ከም ዝበደሉ ኣይሓበሩናን። ኣሲርኩሞ ጽንሑ፣ ጽባሕ ክመለስ ኢሉና ጥራይ ኸይዱ እምበር ገበኖም ኣይነገረናን። እንታይ ድዮም ገይሮም? ብምባል ተገምጢሉ እቲ ፖሊስ ገበን ኣቶ ቐላቲ ሓተቶም። እዋእ፣ እሞ በደሉ ኸይፈለጥኩም ደኣ ንምንታይ ኢልኩም ኣሲርኩም ኣለኹም? ሓተተ ሳምሶም ወዲ ኣቶ ቐላቲ ንወላዲቱ ቀዲሙ። ኣጽንሑልና ስለ ዝበሉና ቀይድናዮም ኣለና። ስለዚ እቲ ዘእሰሮም ትራፊክ ጽባሕ ድሕሪ ሰዓት 2 ስራሕ ከም ዝኣቱ ሓቢሩና ስለ ዘሎ ጽባሕ ናይ ምሸት ተመለሱ። ሕጂ ግን ዘረባ ኣይተብዝሖ ኺዱ። ኮቦርታ ምንጻፍን ተተማሊእኹም ግን ሃቡ ክቕበለኩም። ምስ በሎም ገጹ ጸዊጉ ኸኣ ኮቦርታ ምንጻፍን ሂቦሞ ገጽ ኣቶ ቐላቲ ከይረኣዩ ተመልሱ። ዋይ ጋዶ፣ ኣንታ እቲ ዝኣሰሮ ሰብ ገለ ኮይኑ ወይ እውን ስራሕ በዚሕዎ እንተዘይተመልሰ ኸዳ ከመይ ጌርና ኢና ኸነውፅኦ ንሓዋሩ? ሓተታ ወይዘሮ ኣስመረት ነገሩ ኣስደሚምወን ኣፈን እናጎማጸጻ። እዋእ፣ ደሓን ኣይርስዖምን እዩ ማማ ኣስመረት ማዓረይ። ምእንቲ ባባ ቐላቲ ኢሉ ዘይኮነስ ምእንቲ ስርሑ ኢሉ ኸኣቱ እዩ። በለን ሰመረ ከጸናንዐን ኢሉ ብልቡ ካልእ እናሓሰበ። እዋይ፣ ኣታ ይርስዕዎን እዮም ኢልካ ዶ ይኸውን እዩ? ፖሊሲ ዘምፀ የምፃዮ ንሰብ በደሉ መዝጊቡ ደኣ ናብ ሕጊ ከቕርቦ ኣለዎ እምበር ዘእሰሮ ይገበኑ ዝፈልጦ እምበር ንሕና ይንፈልጥ ኢና ይብል? እዋእ፣ ገበኑ ከይተነግሮ ደኣ እንታይ ዘእስር ኣለዎም እሞ? ወይ ጉድ ረኺብና። ጽንሕ ኢልናስ ገለ ክንሰምዕ ኢና። ብምባል ኣንጸርጸራ ወይዘሮ ኣስመረት። እዋ፣ ኣንቱም እቲ ቐላቲ ወድና እምበር ተኣሲሩ ኢላቶ እታ ኣስመረት ጓልና? በላ ወይዘሮ ስላስ ካብ ዓይኒ ምድሪ ናብቲ ዳስ ምስ ተመልሳ ናብ በዓል ቤተን ቅርብ ኢለን። እንታይ ክትብል እንቲ? እንታይ ገሩ ደኣ ተሓቢሱ? በሉ ኣቶ ኣረጋይ ኣስፋሃ እውን ስምብድ ኢሎም። ዋይ፣ ጉድ እዩ፣ ጉድ እዩ፣ ጉድ እዩ። ቀለብ መኪና ከም ዝሓተቶምሲ መኪና ኻጉይኻያ ኢሎምሲ ኣብ ጋገ እትዮሞ። በላ ከንፈረን እናረማጠጣ። ጋጋ ቤት ማእሰርቲ ማለት እዩ። ጎይኻ ኢሎምሲ ቀፊዶሞ? እንታይ ዘረቡ እዩ ክትዛረብ ዘለኽንቲ? ኣድር መቐየዲኡስ ጉያ እዩ? ኣድር ምኽንያት ማለት እዩ። እወ፣ እወ፣ ከምኡ ኢላትኒ ኣስመረት ጓለይ። ብምባል ናብ ሰብኣይ ጓለን ጠመታ ወይዘሮ ስላስ። ደሓን፣ ሓኖይ ከይተፈለጦም ሕጊ ጥሒሶም ምኾኑ ቀጺዖም ክሰድዎም እዮም። በለ ሰብኣይ ምሕረት ኣረጋይ መምህር ሃብተ ሽዑ ኣብ መንጎ ዘረብኦም ኣትዩ። ሓኖ ንበዓልቲ ቤትካ ሰብኣይ ሓብታ ማለት እዩ። እዋዕ፣ እንታይ ትዛረብ ኣለኻ እንተ ሃብተ ወደይ? ኣየናይ ሕጊ እዩ ዝጠሓስ? ኣይትጉየ ዝብል ሕጊ ኣሎ ድዩ? ንምንታይ ድዩ ጣልያን ደሓንቶ ጽርግያ ሰሪሑልና ኸይዱ? እዚኣቶም ከኣ ኣብ ክንዲ ካብቲ ዝነበሮ ወሲኾምን ኣግፊሖምን ከም ልብኹም ዓንድሩ ዝብሉናስ ኣብቲ ጓኖ ዝጸረጉልና መገዲ ኸኣ ምጉያይ ክኸልኡና። እንታይ ስርሑ እዩ እዙይ? እምቧዕ! በሉ ኣቶ ወልዱ ሓይላይ ኣቦ ጋይም ወልዱ እውን ተገሪሞም። እዚኣ እኮ ከምቲ ብፈረስ ተወጢሕኻ ከም ልብኻ ትጋልበሉ ጎልጎል ዓድና ኣይኮነን ኣቦይ ወሉ ማዓረይ። ብዙሕ ሰብን መኻይንን ብጻዕቂ ዝንቀሳቐስሉ ከተማ እዩ። መታን ሓደጋ ኣብ ልዕሌኻን ኣብ ልዕሊ ካልኦትን ከይትፍጽም ከኣ ግድን እዩ ርግእ ኢልካን ኣስተውዒልካን ከባቢኻ ሓሊኻን ክትንቀሳቐስ።" በሎም። "ዶ ንሕና እሞ ኣበይ ኢልናዮ ሃፍተ ወደይ? ንኡ ዝምልከት ሕጊ እንተልይዎስ ግድን ክኽበር ኣለዎ እምበር። ሕጊ ደኣ ንምንታይ ክጠሓስ ወደይ? ሕጊ ዶ ጠሓስ እዩ? ሕጊ ዝፈልጡን ዝነድፉን እኮ እዮም ወሊዶሙና። ሕጊ መንግስትና ግድን ኣኽቢርና ክንከይድ ኣለና እምበር። ከምዚ ናትና ሕጊ ኣድከመ ምልጋእ ኣለዎም ድዩ እዞም ሰብ ኣስመራኸ?" በሉ ኣቶ ወልዱ ሓይላይ ዕትብ ኢሎም። "እወ ኣለዎም፣ ግን" ክብል ከሎ ኸኣ፣ "ደሓን ዶ ኣምሲኹም? ከመይ ኣምሲኹም?" ብምባል ሕውስ በልኦም ወይዘሮ ኣስመረት። "እዋይ፣ ኣንቲ ስሚር ጓለይ፣ መጺእኪ ዶ? ኣበይ ደኣ ጠፊእኩም ኣምሲኹም? ንቐላት ወደይከ ፈቲሖሞ ዶ? ኣበይ ደኣ ኣሎ? እታ ቖልዓኸ ደሓን ድያ? ከመይ ረኺብኩማ?" በልወን ኣቶ ኣረጋይ ኣስፍሃ ሽዑ ህውኽ ኢሎም። "ደሓን እያ ያይ ማዕረይ፣ ደሓን እያ። ጌና ደቂሳ እያ ዘላ፣ ኣይተበራበረትን። ንቐላት ኸኣ ጽባሕ ሰዓት 2 ናይ ምሸት ተመለስዎ ኢሎምና ኣለዉ። ኣይወፀን፣ ተኣሲሩ እዩ ዘሎ። ዋይ፣ ኣቲ እንታይ ደኣ ዝዳስ መረብ ዘይተኣጉዳሉ ቁሪርክንኦ? ነገሰት፣ ኣቲ ሃይከል፣ ንዕነስ ክሓዊ ኣጉድኩም ብንቁለዋ።" እናበላ ኣብ ጎኒ ኣዲኤን ወይዘሮ ስላስ ከይደን ኮፍ በላ ወይዘሮ ኣስመረት። መሬብ ሓዊ ማለት እዩ። "ደሓን፣ ደሓን፣ እንቋዕ ደኣ ካብ ሞት ድሒና ብህይወታ ሃለወት እምበር፣ ደሓን እቱይ ጥዕናስ ቀሲሉ ክመጽእ ስሚር ጓለይ። ጥዕና መዓዝ ከም ሕማም ብቕጽበትን ብሃንደበትን እመጽእ ኮይኑ፣ ቀስ ኢሉ እዩ ዝመጽእ። ኣንቲ ስመረት ጓለይ፣ ኣስማና ክንሓቁፍ ሃረር እናበልናስ፣ ብዘይ ሓሰብናዮን ብዘይ ገመትናዮን ከምዙይ ዝበለ ዲብ ኣጋጢሙ። ደጊም እንሀለኪ ደኣሲ ኣስመረት ጓለይ፣ ኣቦታትና ከም ዝብልዎ፣ ዓሻ ለባም እንተወለደ ተቐልተ፣ ለባም ከኣ ዓሻ እንተወለደ ተዘምተ ኮይኑ። እነሆ ኹልኪ ኣነ እውን ዓሻ ወሊደ፣ ንርእሳ ተጎዲኣስ ሰብ ትልክም ውላድ ረኺበ። ብሰንካዩ እዙይ መዓት ወሪዱና ዘሎ። ኣብዘይ ምሕረት፣ ምሕረት ዝበልናያ ርግምቲ ውላድ።" በሉ ኣቶ ኣረጋይ ርእሶም ብኣሉታ እናነቕነቑ። ዲባ ከይተሓስበ ዘጓንፍ ሕማቕ ዕድል ወይ ድንገት ማለት እዩ። ኣስማና ደቂ ደቅና ማለት እዩ። "ኣይፋልካን ዓርከይ ኣረጋይ፣ ከምኡ ይስበል፣ ኣይዘረባን። እቱይ ጌጋ ኣባና እምበር ኣብ ደቅና ኣይኮነን ከይብሉኒ፣ ከይጸርፉኒ ዝብል ሕማቕ ባህልን ልምድን ንሕና ወለዶምን ኣጽንሕና ኣሎም። ደቅና ኸኣ በዙ ይናፈርሁ፣ ከምቱ ሓባ ቁስሉስ ሓባ ፈውሱ ዝበሃል፣ እንሆ ንንእሽቶ ነገር ኣብ ክንዲ ብኣግኡ ንምፍዋስ ሕሜታን ዘለፋን ሰብ፣ ከምኡ እውን ናይ ወለዶም ዘለፋን መግናሕትን ፈሪሖም ትም ብምባል ናብ ዝዓበየ ጸገም ኣትዉ ኣለዉ። ነቱይ ባህልናን ልምድናን ናይ ኣቦታትና እዩ እሞ ይተዓቀብ እናበልና እኽሉን ጉርዱን ከይፈላለና ክንምግቦም የብልናን ዝዓርከይ። ስለዙይ ነቱይ ኣይጠቕመናን እንብሎ ባህልን ልምድን ብምውጋድ፣ ነቱይ ይጠቕመና እንብሎ ኸኣ ብምዕቃብ፣ ደቅና ብፍላጥ ይኹን ብዘይፍላጥ ንዝፈጸምዎ ጉድለት ወይ ስሕተት ከይተሰከፉን ከይፈርሁን ጸገሞም ንኽዛረብሉ ከነተባብዖም እዩ ዝግባእ። ንሕና ግን እንተ ደኣ ስሒቶም ኣብ ክንዲ ምኽርን ማዕዳን ጸርፍን መግናሕትን ስለ ነውርደሎምን ንድህሎምን ደጊም እንሀልካ ደኣሲ ነዚ ፈሪሆም ጉድለቶም ሓብኡ ኣለዉ። ዝተሓብአ ቁስሊ ኸኣ ፈውሱ ስለ ዘይርከብ ይብልዙ እዩ። ስለዙይ ነዛ ቖልዓ እውን ሕጂ ብዝፈጸመቶ ስሕተት ኣይንወንጅላ ዓርከይ። ባህልን ልምድን ጸቒጥዋ እምበር ኣብ ከምዚ ዝበለ ዓቢ ጸገም ክትኣቱ መዓስ ፈትያ ኮይና? በልዎም ኣቶ ወልዱ ሓይላይ ዕትብ ኢሎም። በልዘወ ዘይሓዊ ቁስሊ ማለት ተኣፋፊ ኮነ ማለት እዩ። እዋ፣ እንታይ ትዛረብ ኣለኻ እንተ ዓርከይ ወልዱ? ብጓላ ጠኒሻ ደኣ ትሕባእ እምበር ከመይ ገይራ ክትግተር ደሊኻያ? ኣይነውርን ድዩ? ንርእሳ ተዋሪዳ ደኣ ንኣና እውን ዶ ኸተዋርደና ደሊኻ? ከብድኻ ሓምሊ ምልኣዮ፣ ዝባንካ ጓና ይርኣዮ እኳ ዝበሃል። ክፋእካ ዶ ናብ ግዳም ውጻእ ኮይኑ? በሉ ኣቶ ኣረጋይ ኣስፍሃ ሽዑ ቁጥዕ ኢሎም። ኣየናይ ነውሪ እንተ ዓርከይ ኣረጋይ? እዞም ቆልዑ እኮ ኣብ ሓደ ሩባ ዝዓበዩ ኣሕዋት እዮም። ቅድሚ መርዓኣ ካብ ጋይም ወደይ እንተ ጠነሰትን እንተ ወለደትን እሞ እንታይ ኣበሳ ኣለዎ? ጽቡቕ ገሮም ዕርክነትና ፍቕርናን ብውላድ ደሪዖም ኣለዉ እምበር እንታይ ኣጉዲሎምሉ ድዮም? ዋዕ፣ ዘጉደሉሉ ደኣ የብሎምን ዓርከይ። እንተኾነ ግን ኣብዚ ዝረኣናዮ ሓደጋ ቅድሚ ምብጽሑ ኣብ ግዜኡ ክትነግረና ነይርዋ እምበር። በሉ ኣቶ ኣረጋይ ህድእ ኢሎም። ከመይ ኣቢለ እያ እሞ ክትነግራ እንተ ዓርከይ ኣረጋይ? እቱይ ጸገም እኮ ክገልጸልካ ጸኒሐ። የግዳስ ንብሕዚ እውን ከምዚ ዝበለ ተኣምር ከየጋጥም ምእንቲ ብኸመይ ክንከላኸሎ ከም እንኽእል ምሕሳብን ምምካርን እዩ ዝሓሸ ነገር። በሉ ኣቶ ወልዱ ሓይላይ ናብ ጋይም ወዶም እናጠመቱ። ኣየ ኣረጋይ ማዕረይ፣ ንኣቦኡ ደጊፉ ደኣ ኸይትብለኒ እምበር፣ እዛ ኣያይ ዝብላ ዘሎ ዘረባ እያ እቲ ሓቂ። ኣነን ምሕረት ሓፍተይን ቅድሚ መርዕኦም ተራኺቦም ከይንበሃል ፈሪህና ኢና ብለይቲ እናተሓባኣና ፍቕርና ቀቢርና ንራኸብ ነርና። ኣጋጣሚ ኮይኑ ኸኣ ኣነ ምሕረት ሓፍተይ ምጥናሳ ኸይፈለጥኩ ናብ ገድሊ ኸይደ። ካብ ገድሊ ምስ ተመለስኩ እውን ወደይ ኣበይ ኣሎ ኢለ ክሓታ ኣይከኣልኩን። በለ ጋይም ወልዱ ንበዓል ቤት ምሕረት ኣረጋይ ንመምህር ሃብተ ብጎቦ ዓይኑ እናጠመተ። ኣንታ ወዲ ዓርከይ እሞ ባህልን ልምድን እናመኽነና ዶ ንሕማቕን ንነውርን ክንሸፋፍን ኢና? እንታይ ኣለኩም ንወለድኹም ቅድሚ ምምኻርኩም ዘራኽብ? ደሓን፣ ደሓን ከኣ ሻቡ ስሕተት ተፈጺሙ ተራኺብኩም ንበል። ብድሕሪኡ ግን ክሳዕ ሎሚ እንታይ ዘሕብእ ነርዋ? ንኣናስ ትፍርሃና። ንኣኻ ግን ካብ ገድሊ ምስ ተመለስካ፣ እቱይ ብድሕሬኻ ዝኾነ ነገር እንታይ ኮይና ዘይትነግረካ? ከምዚ ዝበልካና እንተኾይኑ ኸኣ ብገዛእ ውላድካ ቀቲልካዮ ነርካ ማለት እዩ። ንዕኡ ክትሃድን ኢልካ ኢኻ ካብ መሮር መጺእካኒ ኢኻ። ምስ በሉ ኣቶ ኣረጋይ ኣስፍሃ። ዋይ፣ ጸላኢና ይቀተል። ጡፍ በልዎ በያኹም። ከመይ ዝበለ ሓለንጋይ ጽቡቕ ዘርእስ ክቕተል? ዋይ፣ እረ ሕይበይ ኣሎ ጸውዕዎ፣ ወለዱ ጽቡቕ ገርና ኸነላልዮ። በላ ወይዘሮ ስላስ ናብ ወይዘሮ ኣስመረት እናጠመታ። ኣብ ሆስፒታል ምስ ረዘነት ኣሎ። ወረ ንበይና ክትከውን የብላን ስለ ዝበሉሲ ምሕዳር እዩ። በላ ወይዘሮ ኣስመረት ተቐቢለን ናብተን ገሃጽሃጽ ዝብል ሓዊ ኣብ ፈርኔሎ ኣጒደን ብኽልተ መንከሽከሽ ቡን ዝቐልዋ ዝነበራ ነገሰትን ሃይከልን እናጠመታ። እሞ ዘብርየ ሰብ እንደለኣኽሉ ተደሪሩ ይምለስ ኣስሚር ጓለይ። በላ ወይዘሮ ትብለጽ ኣደጋይን ወልዱ እውን ምስ ወዲ ወደን ክላለያ ደልየን። እዋይ፣ ሓቂ ክብሻ ኣይትብለጽ ማዕረይ። ከምኡ ክንገብርዎ። ሳምሶም! ኣታ ሳምሶም! ኣለኻ ዶ ዝወደይ? ኢለን ወይዘሮ ኣስመረት ተዳህያ እሞ፣ እቲ ኣብ መንጽረን ምስ ኣዕሩኽቱ ኮፍ ኢሉ ዘዕልል ዝነበረ ወደን፣ "ኣቤት ማማ!" ኢሉ ብጉያ መጸን። ንዓ ቅልጥፍ ንሰመረ እሞ ጸዋዓዮ ዝወደይ። ናብ ማቴዎስ ኬድኩም ንሱ ናብ ገዛ መጺኡ ተደሪሩ መታን ምሕዳሩ ክኸይድሲ ክሳዕ ዝምለስ ንስኻ ምስ ሓፍትኻ ጽናሕ ዝወደይ። ምስ በላኦ፣ "ሕራይ ማማ!" ኢሉ ብጉያ ናብ ሰመረ መስፍን ከደ ሳምሶን።